ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ረቡዕ 22 ሰነ 2022 እዩ። ክትከታተሉ ብኽብሪ እናዓደምና፣ ከም ኩሉ ግዜ ዜና ከነቕድም ኢና። ኣርእስታቱ እንሆ። ኤርትራ ብቻይና ተወዲቡ ኣብ ኣዲስ ኣበባ ካብ ዝተኻየደ ዋዕላ ሰላም ቀርኒ ኣፍሪቃ ቦኺራ። ኮሚሽን ሕብረት ኤውሮጳ ምስ ሰበ ስልጣን መንግስቲ ኢትዮጵያን ክልል ትግራይን ተመያይጡ። ኣብ ኢትዮጵያ ክልል ኣምሓራ ብስም ወፍሪ ሕጊ ምኽባር ናይ ዝተኣስሩ ብዝሒ ሰባት ልዕሊ 12,000 በጺሑ። هذه إذاعة إرنا. ናብ ዝርዝር ዜና ምስ እንሰግር፣ ኤርትራ ካብቲ ብቻይና ተወዲቡ ካብ 20 ክሳብ 22 ሰነ ኣብ ኣዲስ ኣበባ ዝተኻየደ ዋዕላ ሰላም ቀርኒ ኣፍሪቃ ቦኺራ። ኤርትራ ኣብቲ ዋዕላ ክትሳተፍ ብቻይና ወግዓዊ ዕድመ እኳ እንተቐረበላ፣ ወኪላ ከም ዘይሰደደት ኣፍሪካን ኒውስ ኣረጋጊጹ። ሚኒስተራትን ኣምባሳደራትን ኢትዮጵያ፣ ጅቡቲ፣ ሱዳን፣ ሶማል፣ ደቡብ ሱዳን፣ ኬንያን ዩጋንዳን ኣብ ዝተረኽብሉ ዋዕላ ሰላም ቀርኒ ኣፍሪቃ፣ ቻይና ኣብቲ ዞባ ንዘሎ ግጭታት ንምፍታሕ ክትሽምግል ከም እትደሊ ኣፍሊጣ። ፍሉይ ልኡኽ ቻይና ዡ ቢንግ ኣብቲ ዋዕላ ኣብ ዘስምዖ መደረ፣ ሃገራት ዞባ ንቻይና ከም ሸምጋሊት ክትዋሳእ እንተፈቒደናላ፣ ንሱ ብወገኑ ድሉው ከም ዘሎ ኣገንዚቡ። ዞባ ቀርኒ ኣፍሪቃ መዐንደሪ ካልኦት ሃገራት ክኸውን ከም ዘይብሉ ዘተሓሳሰበ ፍሉይ ልኡኽ ቻይና፣ መግዛእታዊ ዕብለላን ዝሑል ኲናትን ኣብ ህዝቢ እቲ ዞባ ዝፈጠሮ ስቓይ ቀሊል ከም ዘይኮነ ካብ ታሪኽ ክንርዳእ ንኽእል ኢና ኢሉ። ቻይና ኣብ ካልኦት ሃገራት ጣልቃ ምእታው ኮነ በይናዊ እገዳታት ከም እትቃወም ድማ ኣዘኻኺሩ። ቻይና ኣብ ልዕሊ ኤርትራ ዝተወሰነ በይናዊ እገዳታት ክትቃወም ምጽንሓን ምስ ኤርትራ እውን ጽቡቕ ዝምድና ከም ዘለዋን ዝፍለጥ እኳ እንተኾነ፣ ኣብ ጸጥታ፣ ምሕደራን ልምዓትን ዘተኮረ ቀዳማይ ዋዕላ ቻይና ቀርኒ ኣፍሪቃ ዘይተሳተፈትሉ ምኽንያት ኣይተፈልጠን። ብኮሚሽን ምሕደራ ቅልውላው ዣነዝ ሎናርቺች ዝምራሕ ላዕለዋይ ልኡኽ ሕብረት ኤውሮጳ ካብ 19 ሰነ ኣትሒዙ ኣብ ኢትዮጵያ ምብጻሕ ኣካይዱ ኣሎ። እቲ ልኡኽ ኣብቲ ናይ ኢትዮጵያ ዑደቱ ኣብ ኣዲስ ኣበባ ምስ ሰበ ስልጣን መንግስቲ፣ ኣብ መቐለ ድማ ምስ ሰበ ስልጣን ክልል ትግራይ ዘትዩ። ኣብቲ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኣቶ ደመቀ መኮነን ዝገበሮ ርክብ፣ ብዛዕባ ተጀሚሩ ዘሎ ምቁራጽ ተጻብኦታት፣ ውሕስነት ዘለዎ ምብጻሕ ሰብኣዊ ረድኤት ናብ ትግራይን ካልኦት ኣብቲ ከባቢ ዝርከቡ ህዝብታትን፣ ከምኡ ድማ ፖለቲካዊ ዘተ ኣብ ዝብሉ ነጥብታት ከም ዝዘተየ ዲፕሎማሰኛታት ናይቲ ሕብረት ኣሚቶም። እቲ ልኡኽ ብተወሳኺ ኣብ ተመሳሳሊ ዛዕባ ምስ ካልኦት ሰበ ስልጣን መንግስቲ እውን ዘትዩ። ኮሚሽነር ለናርቺች ካብ ኣዲስ ኣበባ ተበጊሱ ብ21 ሰነ ኣብ መቐለ ኣብ ዝኣተወሉ፣ ዶክተር ደብረጽዮን ገብረ ሚካኤል ምስ ዝርከቦም ሰበ ስልጣን ናይቲ ክልል ኣብ ተመሳሳሊ ዛዕባ ዘትዩ። ንሱ ናብቲ ብዋሕዲ መድሃኒታት ናብ ምዕጻው ዝበጽሐ ኣብ ክልል ትግራይ ዝዓበየ መወከሲ ሆስፒታል ዓይደር በጺሑ። ነቲ ሓበሬታ ብመንገዲ ትዊተር ዝዘርግሐ ኣፈኛ ናይቲ ክልል ኣቶ ጌታቸው ረዳ ዝርዝር ናይቲ ምይይጥ ኣየነጸረን። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ይኹን ፕረዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ዛጊት ኣብ መንጎኦም ዝተጀመረ ዝርርብ ከም ዘየለ እኳ እንተነጸሩ፣ ኣብዚ ቀረባ ርክብ ከም ዝህሉ ግና ኣይከሓዱን። ሓደ ካብ ዓበይቲ መወልቲ መንግስቲ ኢትዮጵያ ዝኾነ ሕብረት ኤውሮጳ፣ ኣብ ሰሜን ኢትዮጵያ ብፍላይ ድማ ኣብ ክልል ትግራይ ናብ ዝርከቡ ተጸበይቲ ረድኤት ህጹጽ ሓገዝ ብዘይ ዕንቅፋት ክበጽሕ፣ ስምምዕ ምቁራጽ ተጻብኦታት ብወግዒ ክኽተምን ናብ ኲናት ዘምርሐ ጉዳያት ድማ ብፖለቲካዊ ዘተ ክፍታሕን ዝብል መርገጺ ሒዙ ይርከብ። ኣብ ርእሲ እዚ እቲ ሕብረት ሰራዊት ኤርትራ ካብ ትግራይ ክወጽእ ኣብቲ ዘቐመጦ ነጥብታት ኣነጺሩ ኣሎ። ኣብ ኢትዮጵያ ክልል ኣምሓራ ካብ ቁጽጽር መንግስቲ ወጻኢ ንዝኸዱ ዕጡቓት ንምህዳንን ኣብ ማሕበራዊ ሜድያታት ጽልእን ኲናትን ይጽሕትሩ ኣለዉ ንዝተባህሉ ነጠፍቲ ናይ ምእሳርን ስጉምቲ ካብ ዝጅምር ካልኣይ ወርሑ ተቓሪቡ ኣሎ። መንግስቲ ናይቲ ክልል ኣብ ዘውጽኦ መግለጺ፣ ኣብዚ ወፍሪ እዚ ናይ ዝተኣስሩ ብዝሒ ሰባት ልዕሊ 12,000 በጺሑ ምህላዉ ኣፍሊጡ። ኩሎም እቶም ዝተታሕዙ ሰባት ኣብ ዘይሕጋዊ ምንቅስቓስ ብምንጣፎምን ገበን ብምፍጻሞምን ተጠርጢሮም ዝተኣስሩ ምዃኖም እቲ መግለጺ ይጠቅስ። እቲ መግለጺ ብተወሳኺ፣ ብፍላይ እቶም 3,700 ናይቲ ክልል ፍሉያት ሓይልታት ዝነበሩን ገሊኦም ድማ ካብ ሰራዊት ዝኸድዑን ምዃኖም ኣገንዚቡ። ልዕሊ 3,000 ካብቶም በብእዋኑ ዝተኣስሩ ሰባት ብዋሕስ ከም ዝተፈትሑ ተመልኪቱ። ኣብ ኢትዮጵያ፣ ብፍላይ ኣብ ክልላት ኣምሓራ፣ ኦሮሞ፣ ቤኒሻንጉል ጉሙዝን ጋምቤላን ዕጡቓት ኣማኢት ሰባት ክርሽኑ፣ ሰባት ብሓዊ ከንድዱን ካልእ ኢሰብኣዊ ተግባራት ክፍጽሙን እዮም ዝረኣዩ። መንግስቲ ነቲ በብዕለቱ ኣብ ማሕበራዊ ሜድያታት ዝዝርጋሕ ዘሎ ዘስካሕክሕ ቅትለታት ካብ ቁጽጽሩ ወጻኢ ዝኸዱ ዕጡቓት ይፍጽምዎ ከም ዘለዉ ከረድእ ዝፍትን እኳ እንተኾነ፣ ካልኦት ወገናት ድማ ኢድ ሓይልታት ጸጥታ መንግስቲ ከም ዘለዎ ይወቕሱ። ክቡራት ሰማዕትና፣ ዜና ተዛዚሙ ኣሎ።